ኣብ ዝተፈላለዩ ኣጋጣሚታት ጽባቐ ዘለዎም ኣልባሳት ብክኢላታት ሰብ ሞያ ማለት ዲዛይነራት ክቐርቡ ንዕዘብ ኢና። እዞም ብውሕሉል ኢደ ጥበባዊ ስራሓት ተዳልዮም ዝቐርቡ ኣልባሳት ፈጠራን ምብልሓትን ዝንጸባረቐሎም፣ ንባህልን መንነትን ዘጉልሑ ብምዃኖም ሓደ ካብቲ ብልጭኦም እዩ። ምርኢት ቅዲ ክዳን ዝበዝሕ ኣብ ባህላውን ዘመናውን ኣተኪሩ ዝዕየ እዩ። ተግበርቱ ድማ ዝበዝሕ እዋን መንእሰያት እዮም። ክንዲ ዝኾነ ውዕውዕን ተፈታውን ሞያ ይገብሮ። ንሞያ ስፌት ክዳውንቲ ንሳቶም ብትምህርቲ ዝደለብዎ ናብ ግብራዊ ዕዮ ክሰጋገሩ እንከለዉ፣ ገለን እውን ብልምዲ ተመክሮ ዝቐሰምዎ ፍልጠት ተሓጊዞም ስራሓቶም ናብ ህዝቢ ክቕርቡ ጸኒሖምን ኣለውን። ብመልሰ ተግባር ናይ ስራሓቶም ከኣ ዓቢ ኣድናቖት እዮም ዘትርፉ ዘለዉ። መንእሰይ ዲዛይነር ፊልሞን እውን ኣብዚ ሞያ ካብ ዝነጥፉ ዘለዉ መንእሰያት እዩ። ኣብ 1993 ኣብ ኣስመራ ከባቢ ገዛ ኸንሻ ተወሊዱ ዝዓበየ ፊልሞን ኤርምያስ፣ ናይ መባእታን ማእከላይን ካልኣይን ደረጃ ትምህርቱ ድሕሪ ምክትታል፣ ምስ መበል 26 ዙርያ እዩ ናብ ሳዋ ኣምሪሑ። ተማሃራይ ማእከላይ ደረጃ ኣብ ዝነበረሉ፣ ኣብ ስነ ጥበብ ይነጥፍ ከም ዝነበረ ዘዕልል ፊልሞን፣ ድሕሪ ግቡእ ወተሃደራዊ ስልጠናን ትምህርትን ምዝዛሙ፣ ኢደ ጥበባዊ ስራሓት ብዝያዳ ክዋስኣሉ እዩ ዘንቀደ። መጀመርያ ኣብ ዳ ሩታ ገብረኣብ ኣብ ሹቕ እየ ጀሚረ። ክኣቱ ከለኹ ወላ ሓንቲ ኣፍልጦ ዝበሃል ኣይነበረን ናብቲ ሞያ። በቃ ከም ዱካን ክሕሉ ገለመለ ኢለ እየ ጀሚረ ነይረ። ካብኡ ድሕሪ ወርሒ ገለመለ ምስ ሰራሕኩ፣ እቲ ቅዲ ድቐዶ ነበረ፣ እቲ ምሳይ ነበረ ሳርቶ፣ ቀዲደ ብወረቐት ከርእዮ ጀሚረ። ወላ ሓንቲ ዝፈልጦ ነገር ኣይነበረን፣ ግን ፕራክቲካልስ ቀዲደ ከርእዮ ጀሚረ። ካብኡ በቃ፣ ካብኡ እዩ ዝጅምር እቲ ነገራት። ንስኻ ኣብ መኪና ኮፍ በል፣ ክትሰርሕ ኣለካ ጀምር ገለ ምስ በለኒ፣ ኣብ ውሽጢ ወርሕስ ሓንቲ ክዳን ጽፍፍቲ ገለ ቀዲደ ክሰፊ ጀሚረ፣ ክሰርሕ ጀሚረ ማለት እዩ። ሓንቲ ክዳን ናይ ቆልዓ ማለት እዩ። ኣብ ናይ ቆልዓ ኢኻ ትጅምር። ናይ ቆልዓ ኸኣ ወርሒ ይወሰደለይ ማለት እዩ። ካብኡ እንዳዓበኹ፣ እንዳዓበኹ ከይደ ማለት እዩ። ፍቕሪ ስለ ዘለዎ ኢኻ ኸኣ ኣብ ሓጺር ሞያ፣ ኣብ ሓጺር ግዜ ክትክእሎ ትኽእል እምበር፣ ጸቕጢ ገለ እንድሕር ኣሎ ኮይኑሲ ብጣዕሚ እንታይ ሽሙ ትድረት ኢኻ። ዝኾነ ዓይነት ሓሳብ ንኽትፈጥር ማለት እዩ። ናጽነት ኣለዎ እቲ ገዛ። ብጣዕሚ እዩ ፍቕሪ ዘለዎ። ኣብኡ ዘለዋ ሰራሕተኛታት፣ ብምሉኦም እቶም ሰራሕተኛታት ሳርቶ በል፣ ዋላ እተን ኣብኡ ዘለዋ ኣሕዋተይ ድየን ገለ፣ ብምሉአን ብጣዕሚ እየን ሞቲቬት ገይረናኒ ንዓይ። ንኽስጉምሲ ጨርቂ ጎድለኒ፣ ጨርቂ እንካ፣ ገለ እንድሕር ጎዲለኒ እንካ እንዳበላ እየን ስጋዕ ሕጂ ብጺሐናኒ ማለት እዩ። ስጋብ ሕጂ ከማንሲ እንታይ ትገብር ኣለኻ፣ ከመይ ትኸይድ ኣለኻ ዝብላ ሰባት እየን እዚኤን። ብጣዕሚ እየ ከመስግነን ደሊ። ኣብ ሓደ ክትነጥፍ ዝጀመርካሉ ስራሕ ተገዳስነት የሕዲርካ፣ ብፍትወት ናይቲ ስራሕ ተደሪኽካ፣ ነቲ ብተመክሮ እትቐስሞ ዘለኻ ብቐጻሊ ልምምድ ምስ እተሰንዮ፣ ንምምላኹ ነዊሕ ግዜ ዝሓትት ኣይኮነን። እዚ ካብ ግዜ ንእስነቱ ኣትሒዙ ሞያ ናይ ምውናን ባህጊ ከም ዝነበሮ ዝገልጽ መንእሰይ ፊልሞን እውን፣ ኣብቲ ፈለማ ስራሕ ስፌት ክዳውንቲ ዝጀመረሉ ትካል፣ ብፍትወት ናይቲ ስራሕ ተደሪኹ ክፈልጥ ናይ ምድላይ ባህጉ ኣዛይዱን፣ ምስቶም ኣብኡ ዝጸንሕዎ ሞያውያን ተመክሮ እናደለበ መጺኡ። ምስ ግዜ ድማ ምስ ናይ ቀረባ ፈላጢኡ ዝነበረ ክሰርሕ ድሕሪ ምጅማሩ እውን፣ ሓላፍነት ናይ ስራሕ ተሰኪሙ ዓማዊል ሓደ ብሓደ ከእንግድ ሞይኡ ከንጸባርቕን ኣይተጸገመን። ካብ ቀዳማይ ገዛይስ ናብ ካልኣይ ገዛይ ይኸይድ ኣለኹ ማለት እዩ። ንዓይ ኩሉ ሓደ እዩ። ኣብኡ ኣብቲ ስራሕ ምስ ነስረዲን ኣብ ጎደና ሓማሴን ማለት እዩ። ከምዚ ሙሉእ ሳርቶ ማለት እዩ። ኣብቲ ተልመዲን እንድየ ነይረ። ስጋብ 6 ወርሒ ወላ ማስተር ጌርካያ ከለኻ ገዛኻ ገዛኻ እዩ። ኩሉ ግዜ ንዑ ኢልካ ኢኻ ትሰርሕ። ኣብቲ ግንሲ ከም ክኢላ ሳርቶ መኪናይ ተፈልዩለይ ድመጸ ኦርደር እቕበል፣ ባዕለይ ዓቂነ እቐድድ፣ ባዕለይ ይዕቅን፣ ከምኡ ማለት እዩ ስራሕ። ኣብዚ ምሳና ዳርጋ ዓመትን ዓመትን ገለን ድኸውን ሰሪሑ፣ እቲ ኢዱ ዋላ እቲ ኣተሓሳስብኡ ኣሰራርሕኡ ብጣዕሚ ዝነኣድ እዩ። ከም ሰብ መጠን ከምቲ ሓድሽ ተላማዳይ ከማን ኣይኮነን ንኽትገልጾ። ሓንቲ ነገር ኣርኢኻዮ ከመይ ገይረ ይደግማ፣ ንዳሕራይ ከመይ ገይረ ካልእ ዓይነት ፕሮፌሽን የውፅኣላ ዝብል ሓሳብ ብኸምኡ እዩ ዝያዳ መፍተዊና ምስኡ ኣጥቢቕና ክንሰርሕ ዝጀመርና ማለት እዩ። ኣብኡ ምስ ኣተኹ ከዓ እቲ ናተይ ዓቕሚ ደለንስ ክፈልጦ ክኢለ ክምዝምዞ ደልየ። ብመንፅር እቲ ክምዝምዞ ዝደለኹሉ ነገራት እዩ ከዓ እቲ ብቕዓት እንዳጠረየ እንዳጠረየ ድመፅእ ማለት እዩ። እንዳጥረኻዮ ትመፅእ። እዚ ንግብራዊ ተመክሮኡ ብቐጻሊ ሓርኮትኮትን ኣብ ኣእምሮኡ ዘስፈሮ ሓሳባትን ክረቓቐሉ ድሕር ዘይብል ፊልሞን፣ ኣብ ዘመናውን ባህላውን ኣተኪሩ ኣብ ዝሰርሓሉ ዘሎ፣ ምስ ዝተፈላለዩ ኣብ ቅዲ ክዳን ዝነጥፉ ሞያውያን ጽቡቕ ናይ ምትሕግጋዝ መንፈስ ናይ ስራሕ ባህርን ከም ዘለዎ እዩ ዝጠቅስ። እዚ ናይ ሓባር ኣረኣእያ ድማ ኣብ ውጽኢት ጽባቐ ስርሑ ሓጋዚ ምዃኑ የብርህ። ኣነ ምስ ነብሰይ ድወዳደር፣ ኩሉ ግዜ ምስ ነብሰይ ድወዳደር፣ ምስ ዝኾነ ሰብ ተወዳዲረ ኣይፈልጥን እየ። ነብሰይ ምስ ነብሰይ ከወዳድራ ከለኹ ከላይ፣ እቲ ብቕዓተይሲ ካብ ንግሆ ንምሸት ኣነ ደይኮንኩ፣ ወላ እቲ ምሳይ ዘሎ፣ እቲ ምሳይ ኣነ ድቕርበሉ፣ ነቲ ናተይ ቀረብ ድቕርበሉ ሰብ እዩ ድመዝነኒ ንዓይ። ሕጂ ክመዝነካ ከሎ ኸኣ ጽቡቕ ኣለኻ ገለመለ እዩ ድብለካ። እቲ ጽባቐ ጥራይ ንዓኻ እኹል ኣይኮነን፣ እቲ ነብስኻ ውሽጥኻ ባዕልኻ ኢኻ ትፈልጦ። ምስ ኩሎም ዲዛይነራት ጽቡቕ ርክብ እዩ ደለኒ። ምስ ኣብ ስራሕ ደሎን ምስ ክሰርሑ ዝደልዩን ከማን። ብጣዕሚ እዮም ደተባብዑኻ ኣብ ከምዚ። ብጣዕሚ ኢኻ ትተባባዕ ነቲ ሞያ ከተዕብዮ ክተብሎ። ብጣዕሚ እዮም ድሕግዙኻ። ኣብ ምጥላፍ ሕጂ ከመስግኖ ዝደሊ ንመርሃዊ ብጣዕሚ እየ ደመስግኖ። በቲ ዝደለኹ ዓይነት ተኣሽሙ እዩ ዝሰርሓለይ። ጠላፋይ እዩ። ብጣዕሚ ንፉዕ ሰብ እዩ እዚ። በዚ ነዚ ከመስግኖ ይደሊ። እዚ ፈጠራ ምብልሓት ዝሓትት ኢደ ጥበባዊ ንጥፈት፣ ሰራሕቱ ፍሉይነት ዘለዎ ዓይነት ጥበብ ዘንጸባርቕዎ ብምዃኖም፣ ሓደ ካብቲ ብኣብነት ከርቅሖም ዝኽእል ክፋል ናይ ስነ ጥበብ ዕዮታቶም እዩ። እዚ መንእሰይ እውን ኣብቲ ዘፍቅሮ ጥበብን ጻዕርን ዝሓትት ስራሕ ብናይ ገዛእ ርእሱ ብልሒ ተጠቒሙ ብቕዓቱ ከመስክር ቀጻል ጻዕሪ ኣብ ዘካይዶ ዘሎ ግዜ፣ ክገብር ኣለኒ ናይ ምባል ወኒ የሐይሉ፣ ስርሓቱ ኣብ ዘፍርየሉ ዘሎ እዋን፣ መርኣያ ናይ ጻዕሩ ዝገልጽ ኣብ ወርሒ ታሕሳስ 2015 ብመልክዕ ምርኢት ስርሓቱ ናብ ህዝቢ ክላልዮ በቒዑ እዩ። ክብገሰሉ ከለኹ፣ ብዙሕ ሰብ እዩ ተኣሽሙ ዝገብረካ። ከምዚ ኣይከብደካን ወጻኢታት ገለ ገለ እዩ ዝብለካ። ግን ሳክሪፋይ ትገብሮ ነገር ኣሎ፣ መስዋእትታት ትኸፍሎ። ግድን ሓደ ደረጃ ክትበጽሖ እንድሕር ደሊኻ ከኣ መስዋእቲ ክትከፍል ኣለካ። ብመንጽሩ ከኣ ብዙሕ መስዋእቲ ከፊለ እየ ገይረዮ እቲ ሾው። ካብ ኩሉ ማለት እዩ፣ ፋይናንሻሊ ገለመለ ብጣዕሚ እዩ ብዙሕ ገንዘብ ዘድልየካ ንክትገብር ሾው። እቲ ክዳን ባህላዊ ዘመናዊ ማለት እዩ። ባህላዊ ዘመናዊ እዩ ነይሩ። ኣብ ክልቲኡ ዘተኮረ እዩ ነይሩ እቲ ቅድታት ማለት እዩ። እቲ ቅድታት ዋላ እቲ ማተርያል ከማን ናይ ደቂ ተባዕትዮን ናይ ደቂ ኣንስትዮን እዩ እቲ ቅዲ ክዳን ነይሩ። እቲ ዝሰፍሖ ናይ ደቂ ተባዕትዮን ናይ ደቂ ኣንስትዮን ዘጠቓለለ እዩ ኩሉ። ሓደ ሰብ ክገብሮ ዝኽእል ነገራት እንዲኻ ክትገብር ዘለካ። ኣብቲ ኣነ ድመረጽክዎ ነገራት ከኣ ባህላዊ ነይሩስ ናብ ዘመናዊ ሺፍት ናይ ምግባር ሚድ ፖይንት ሒዘ ከይደ ማለት እዩ። ኣብኡ እቲ ዕላማይ ነይሩ። ከምቲ ስራሕ እንተበልና ማዕረ ማዕሪኡ ሞያ እንዝክር፣ ውሽጣዊ ድሌት እንተሎ እውን ተግባራዊ ስራሕ ንክትዓምም ዝዕንቅጽ ኣይኮነን። እዚ መንእሰይ እውን ነቲ ኣብ ኣእምሮኡ ዘሰላስሎ ዝነበረ ሞያዊ ሰፋይ ክዳን ናይ ምዃን ባህጉ ክውን ንምግባር ነቲ ሞያ ዓቲቡ ብምሓዝ ኣብ ባይታ ክነጥፈሉ ካብ ዝፍልም ኣትሒዙ ልዑል ጻዕሪኡ ከካይድ ጸኒሑ። ኣብዚ እዋንዚ ኸኣ ሰፋይት መኪና ወኒኑ ኣብ ቤቱ ኮይኑ'ዩ ስርሓቱ ዘቕርብ ዘሎ። ወለዲ እዚ መንእሰይ ካብዛ ዓለም ብሞት ድሕሪ ምፍላዮም ነዚ ሞያ ብዕትበት ሒዙ ኣብ ዝሰርሓሉ ዘሎ ምስ ሓፍቱ ብምዃን ዕለታዊ ናብርኡ ይመርሕ። ኣብዚ ሞያ እዚ ምስ ልዑል ደገፍ ሓፍቱ ድራር ዕለት እዛ ስድራ ኣውሒሶም ህይወቶም ብጻዕሮም ይመርሑ። እዚኣ ሰፋይት መኪና ሹቕ እንዳሰራሕኩ እየ ጀሚረያ። ኣብ ሹቕ እንዳሰራሕኩ ናይ ቀትሪ ይሰርሕ ነይረ። ሽዑ ከም ሓሳብ እቲ ምሳይ ዝነበረ ሳርቱ ከምዚ ኢልካስ ኣብ ገዛ መኪና ጌርካ ነብስኻ ታእሽሙ እንዳማዕበልካ ደይትኸይድ ገለ መለ ድብል ሓሳብ መጺኡ። ኦኬ፣ ገለ ተባሂልና፣ እቲ ዓቕሚ ሽዑ ድሩት እዩ ነይሩ፣ እቲ ናይ ገንዘብ ማለት እዩ። ካብኡ እንድሕር ኣእቲኻያ ግን ኣብ ውሽጢ ውሑድ እዋን ስል ለውጢ ክትርእየላ ትኽእል ኢኻ፣ ከተምጽኦ ትኽእል ኢኻ። ብፍላይ እንድሕር ከይተሃከኻ ሰሪሕካ ብጣዕሚ ጎስጋስ ነይሩ ማለት እዩ፣ እቲ ንክገዝኣ ነዚኣ። ካብኡ ዳርጋ ምስ ነስረዲን ኣብ ዝነበርኩሉ እዋን እንድየ ገዚአ። ድሕሪ ሓሙሽተ ወርሒ ምስራሐይ ምስ ነስረዲን እየ ገዚአ ማለት እዩ። ክትገዝኣ ከለኻ ብዙሕ ታእሽሙኻ ኢኻ ትሓትት ማለት እዩ። ብዙሕ ትኸፍሎ መስዋእትታት ኣሎ። ምስ ገዛእካያ ግን ተሐጉሰካ እያ። እንዳ ዋዕለ ድሓደረስ እቲ እቲ ንብረት ንብረት ምዃኑ ይተርፎን እዩ። ሓደ ነገር እንድሕር ሓሲብካሉ ንኽትገብሮ ቀሊል ነገር እዩ። ፍሊሞን ካብ ናቱ ብልጫ ዝነበሮ ሓንቲ ነገር እንድሕር ገይርዋሲ ዋላ ይግበራ፣ ንስኻ ከመይ ጌርካ ሰሪሕካ እንድሕር ርኢካ ተመሊሱ ገምጢሉ ክሪኣ ይኽእል እዩ። ዋላ ክእለት ኣይሃሉ እቲ መጀመርታ እሞኒ ይላመድ እዩ ዘሎ። እቲ ኣቀባብላ ናይ ሰብ ግን ዋታ እዚ ምሳኻ ነበረ ዶ ኣበይ ከይዱ ዳ ደሓን ድዩ? ምስቲ ምቅያር ስለ ዘይነገርናሉ ዝነበርና ሰዓታት ማለት እዩ። ደሓን እዩ፣ ጽቡቕ ኣሎ፣ ኣብ ከምዚ ደረጃ በጺሑ ኣሎ፣ ኣብ ከምዚ ኣሎ እንዳበልና ስለ ምስታይ ንገብሮ ዝነበርና ኣቀባብላ ናይ ዓሙ ካስትመር 100 100 እዩ። ክገብር እየ በሃላይ ክትከውን ኣለካ። ሃልይዎም እኮ ልዕለና ክኢላታት፣ ልዕለና ፈላጣት ኣለዉ። ሒዞሞ ወይ ፍልጠቶም ሒዞም እንታይ ሽሙ ዝገብሩ ኣለዉ ማለት እዩ። ምንቅስቃስ ዘየርእዩ። ድሕሪ ተንቀሳቒስካ ግን፣ ተኸይድካ ግን፣ እሱ እዩ ክረኣይ ዘለዎ። ካብ ሓንቲ ስቴፕ ከዓ ንዝነውሐ ጉዕዞታት ኢኻ ትኸይድ ማለት እዩ። ነዚ ጻዕሪ ዝሓትት ጥበባዊ ውህደት ዝፈሶ ኢደ ጥበባዊ ስርሓቱ ኣብ መፈጸምትኡ በጺሑ ክርእዮን ድሌት ዓማዊሉ ከማልእን እንከሎ ፍሉይ ተምሳጥ እዩ ዝፈጥረሉ። ዝሰርሖም ማረኽቲ ኮይኖም ክቐርቡ ከኣ ይጽዕር። ከም መርኣያ ናይቲ ብመልክዕ ምርኢት ፋሽን ዘቕርቦ ፈጠራውነት ዘርእየሉ ስርሓቱ፣ ድምጻውያን እውን ኣብ ቪድዮ ክሊፓት ክጠልብዎን ከንጸባርቕዎን እንከለዉ ብሞይኡ ኩርዓት ይስምዖ። ድሃብኮም ኣርቲስት ኣለዉ ክሊፕ ብዙሕ ሂበ ክብለካ ኣይክእልን እየ። በቲ ዓቕመይ ግን ንዝሓተተኒ ሰብ ይህብ እየ ማለት እዩ። እቲ ክዳን ዝመረጾ ሰብ ሾውሩም ኣለኒ ከረን ሆቴል። ካብታ ሾውሩም መሪጾም ድዮም ክገብሩ ብዝመረጽዎ ቅዲ ድዮም ክገብረሎም ገይረሎም ኣለኹ። እስካብ ሕጂ ኸኣ ኣብ 22 ዝኾኑ ድምጻውያን ሂበ ኣለኹ። ድወጸን ደይወጸን ማለት እዩ። ኣብ ሞይኡ ዘሎ ተወፋይነት፣ ሞይኡ እዚ ናይ ዲዛይን ብጣዕሚ ተወፋይነት እዩ። ደኺመ ርሂጸ ከይበለ እንተ ኣሽሙ ረሃጹ ከይጸብጸበ እዩ ክሕግዝ እየ በሃላይ። ገሊጽዎ ክኸውን ይኽእል። ብዙሓት ኣርቲስታት ብዘይ ሓደ ረብሓ ማለት እዩ፣ ወላ ከምዚ ንገንዘብ ከየቀደመ በቲ ክቱር ድሌት ዘለዎ እንተ ኣሽሙ ክሕግዝ እየ በሃላይ ብጣዕሚ ብከምኡታት የድንቖ እየ ንፊልሙ። ንዘለካ ፍልጠት ንምዕባይ እትገብሮ ናይ ገዛእ ርእስኻ ጻዕርን ሓርኮትኮትን መለክዒ ናይ ዕላማኻን ራኢኻን እዩ። ልዕሊ ኩሉ ድማ ኣብ ህይወትካ ብዛዕባ ኣጥሪኻዮ ዘለኻ ፍትወተ ስራሕ ዘጉልሕ እውን እዩ። ፊልሞን እውን ነቲ ዘፍቅሮ ሞያ ብልምዲ ኣብ ዝሰርሓሉ ዘሎ እዋን ንኸማዕብሎን ክሰርሓሉን ፍልጠቱ ከስፍሓሉን ካብ ዝብል ዕላማ ተበጊሱ መወከሲታት ካብ ምጥቃም እውን ድሕር ኣይብልን። ብተወሳኺ ኣብ ስርሑ ድርዒ ዝኾኑ ሓሳባት ካብ ክኢላታት ሰብ ሞያ ይውከስ። በዝን ካልእን ተደሪኹ ድማ ፍልጠቱ ክብ ኣቢሉ ናብ ትግባረ የውዕሎ። ሳላ ቴክኖሎጂ ማለት እዩ። ናይ ዲዛይኒንግ ናይ ገለመለ ሰርች ኣብ ምግባር ገለመለ ብዙሕ እየ ጽዒረሉ። ኣብ እቲ ናይ ቅዲ ክዳን ኮላይ ንእግረ መንገዱ ፕራክቲካልስ ኣብኡ ኣለኹ ማለት እዩ። መዓልታዊ ኣብቲ ናይ ስፌት ዓለም ኣለኹ። ሙሉ መዓልቲ ትሰፊ ትውዕል፣ ትሰፊ ትሓድር እውን ቢዚ ትኸውን ማለት እዩ። ካልኣይ ከላይ ህዝብና ብጣዕሚ እዩ ኮመንት ድበካ ከምዚ ከምዚ ግበራ፣ ከምቲ ግበራ፣ ከምቲ ትውስኸላ ኢሉ ብጣዕሚ እዩ። እንድዒ ኣብቲ ኣርት ዲፕሊ ስለ ዘይኣተወ እዩ እምበር ክነግረካ ዝኽእል ህዝቢ እዩ ዘሎ። ኣብኡ ብምሉኦም እቶም ካብቶም ኣርቲስት ጀሚርካ ወላ ዝኾነ ሰብ ዝረኽቦ መንገዲ ከምዚ እንተትገብረሉ፣ ከምዚ እንተትውስኸሉ ጽቡቕ እዩ ኢሉ እዩ ነቲ ገስጋስካ ደበራትዖ። በዚ ኣጋጣሚ ብጣዕሚ እየ ደመስግኖ ንኩሉ ህዝቢ ኣብ ናተይ ሞያ ኮመንት ድበኒ። ብጣዕሚ እየ ደኽብሮ። ቴንክ ዩ። ኣብዚ እዋንዚ ብዓይነቱ ፍልይ ዝበለ ቅዲ ክዳን ብነባራት ክኢላታትን ውልዶ መንእሰያትን ተዳልዩ ብዓይነቱ ተወዳዳሪ እናኾነ ኣብ ዝመጸሉ ዘሎ ግዜ፣ መንእሰይ ዲዛይነር ፊልሞን እውን ወኒንዎ ዘሎ ሞያ ዓቕልን ጻዕርን ፈጠራን ከም ዝሓትት ኣሚኑ፣ ካብዚ ሒዝዎ ዘሎ ብተዓጻጻፊ ክሰርሓሉ፣ ፍልጠቱ ከስፍሓሉን ናይ ወትሩ ሕልሙን ራእዩን ምዃኑ እዩ ዝጠቅስ። ነቶም ኣብ ጎኑ ብምዃን ብሞራል ዘተባብዑ መሳርሕቱ የዕሩኽቱን ኣመስጊኑ እዩ ዕላልና ዛዚምና። ብወገንና ኣብ ስርሑ ዓወትን ኣሳልጦን ንምነየሉ። ንኹሉ ኣርቲስት ኣብታ መደበይ ዝተሳተፈ፣ ብፍላይ ከኣ ንዓርከይን ሓወይን ሜሮን ደሞዝ ብጣዕሚ እየ ደመስግኖ። ካልኣይ ኣብ ኣሞይ ሓፍተይ ስጋብ ሕጂ ከኣ ኣብ ጎነይ ደላ ሓፍተይ ምሕረት ነጋሽ ኣብ ጀርመን ትርከብ፣ ብጣዕሚ እየ ደመስግና በዚ ኣጋጣሚ።